ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም፣ ስዊድን። እዚ ንግሆ ንግሆ ዝወርድ ናይ መዓልቲ ቃል እዩ። ንዝበለጸ መዓልቲ ዝበለጸ ቃል ንሓጺር ደቓይቕ ንካፈሎ እዩ። ንግሆ ንግሆ ክትካፈሉ ትደልዩ እንተ ደኣ ኾንኩም፣ ኣብዚ ናትና ቻነል ኣቲኹም ሳብስክራይብ ጌርኩም ተኸታተልዎ ኢኹም። ኦኬ፣ ሎሚ እንካፈሎ ቃል ከምዚ ዝብል እዩ። ንሓዉ ዝጸልእ ቀታሊ ነፍሲ እዩ ዝብል እዩ። ንሓዉ ዝጸልእ ቀታሊ ነፍሲ እዩ። መጽሓፍ ቅዱስ ከምዚ ይብል፣ ቀዳማይ ዮሃንስ ምዕራፍ 3 ጥቕሲ 11፣ "ንሕድሕድና ክንፋቐር እዚኣ እታ ካብ መጀመርታ ዝሰማዕኩምዋ መልእኽቲ እያ።" ርኢኹም፣ ካብ መጀመርታ ሓደ መልእኽቲ እዩ ተሰሚዑ፣ "ንሕድሕድና ንፋቐር" ድብል እዩ። እቲ መልእኽቲ ብፍቕሪ እዩ ጀሚሩ፣ እቲ መልእኽቲ ብፍቕሪ እዩ ኸኣ ዛዚሙ። ከምቲ ካብ እኩይ ዝነበረ ንሓዉ ኸኣ ዝቐተለ ቃኤል ኣይንኹን። ስለምንታይ እዩ ዝቐተሎ? ግብሩ እኩይ፣ ግብሪ ሓዉ ግና ሰናይ ስለ ዝነበረ እዩ። ኣሕዋተየ፣ ዓለም እንተጸለአትኩም ኣይትገረሙ። ንሕና ንኣሕዋት ነፍቅሮም ስለ ዝኾንና፣ ካብ ሞትሲ ናብ ህይወት ከም እተሳገርና ንፈልጥ ኣሎና። እቲ ዘየፍቅር ግን ኣብ ሞት እዩ ዝነብር። ርኢኹም፣ ከምቲ ካብ እኩይ ዝኾነ፣ ካብቲ ክፉእ ዲያብሎስ ዝኾነ ሓሳብ ዝተመልአ ንሓዉ ድማ ዝቐተለ ቃኤል ኣይንኹን ኢሉ። ለካ ንሓውኻ ምጽላእ፣ ንሓውኻ ምጥፋእ፣ ንሓውኻ ዘየድሊ ነገር ምግባር ካብቲ እኩይ ዲያብሎስ እትቕበሎ ሓሳብ እዩ። ምኽንያቱ ካብ ኣምላኽ ኣይኮነን ንሓውኻ ምጽላእ፣ ካብ ኣምላኽ ኣይኮነን ንሓፍትኺ ምጽላእ። ርግጸኛ ኮይነ እየ ዝነግረኪ፣ ስለ ሓፍትኺ ጽልኢ ሕንሓነ ኣብ ውሽጥኺ እንተ ደኣ ኣለኪ፣ እስኺ ተቐቢልክዮ ዘለኺ ሓሳብ ካብቲ እኩይ እዩ። ትኸድሉ ዘለኺ መንገዲ ካብቲ እኩይ እዩ። ንኸዶ ዘለና መገዲ ካብቲ እኩይ እዩ። ምኽንያቱ ዘይምፍቓር ካብቲ እኩይ እዩ። ንሓውኻ ምጽላእ ካብቲ እኩይ እዩ። ስለዚ እንታይ ዓይነት ጎደና ንኸይድ ኣለና ንፈትሾ። እንተ ደኣ ኣብ ጽልኢ፣ ኣብ ባእሲ፣ ኣብ ንሕዋትና ምህራም እንተ ደኣ ኣለና ኮይንና፣ ካብቲ እኩይ ኢና ዘለና። ገለገለ ንሕዋቶም ኣብ ኣደባባይ ከሳቕዩ፣ ንሕዋቶም ኣብ ኣደባባይ ከውድቑ፣ ክሃርምዎም ምንም ኣይመስሎምን እዩ። ውድቀት ኣሕዋቶም ዝምነዩ ብዙሓት እዮም ዘለዉ። ኣገልገልቲ ነገልገልቲ፣ ተገልገልቲ ንተገልገልቲ ክተሃራረሙ ብፌስቡክ፣ ብዩቱብ። ኖ፣ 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 ኖ። እዚ ካብ እግዚኣብሔር ኣይኮነን፣ ካብቲ እኩይ እዩ። ካብቲ እኩይ እዩ። እምበሺ ፍቕሪ ንብዙሕ ኣበሳ ትኸድን እዩ ዝብል መጽሓፍ ቅዱስ። ብሓቂ ካብ እግዚኣብሔር ዝኾነ ፍቕሪ ሒዞም ዝመላለሱ፣ ምሽ ንእሽተይ በደል ተረኺቡ ንሓዎም ኣብ ኣደባባይ ክቐልዑን ክሃርሙን ክጎዩ፣ በደሉ ሸፊኖም ከስተኻኽሉ እዮም ዝጎዩ። ካብቲ እኩይ ዝኾነ ሓሳብ ሒዞም ስለ ዝኸዱ ግን ንሓዎም ብኸመይ ዓይነት መንገዲ ጉድለት ይርከበሉ ክፍትሹ ዝውዕሉ ብዙሓት እዮም። እንተ ደኣ ነቲ ሰናይነቶም ገዲፍኩም ንኽፉኦም ጥራሕ ትፍትሹ ኣለኹም ኮንኩም፣ ንስኹም ካብቲ እኩይ ኢኹም። መጽሓፍ ቅዱስ ከምዚ ይብል፣ እቲ ብጣዕሚ ዝገርም ረእዩ፣ ንሕና ንኣሕዋት ነፍቅሮም ስለ ዝኾንና ካብ ሞት ናብ ህይወት ከም እተሳገርና ንፈልጥ ኣሎና። እቲ ዘየፍቅር ግን ኣብ ሞት ይነብር ኣሎ። ኣይገርመኩምን? እቲ ንሓዉ ዘየፍቅር፣ እቲ ንሓዉ ዝጸልእ፣ እቲ ኣብ ልዕሊ ሓዉ ክትስእ ዝውዕል፣ ንሱ ኣብ ሞት እዩ ዝነብር ዘሎ። ኣብ ሞት እዩ ዝነብር ዘሎ። ንሕና ግን እቶም ንኣሕዋትና ብምፍቃር ንመላለስ ኢሉ ካብ ሞት ናብ ህይወት ከም ዝተሳገርና በዚ ንፈልጥ ኣለና ኢሉ። ኣይገርመኩምን? ካብቲ ሓደ ኣብ ህይወት ዝመላለስ ሰብ ምልክቱ ፍቕሪ እዩ። ሎሚ 100% ርግጸኛ ኮይነ እየ ዝነግረኩም፣ ኣብ ጽልኢ እንመላለስ ኣብ ሞት ንመላለስ ኣለና። ይሲ ኣብ ጽልኢ ንነብር ኣብ ሞት ንመላለስ ኣለና። ክርስትያናት ዲኹም? ኣብ ጽልኢ ዲኹም ዘለኹም? ኣብ ሞት ትመላለሱ ኣለኹም። ኣብ ናይ ሞት ዓለም ትመላለሱ ኣለኹም። ኣብ ሓደገኛ ስፍራ ትመላለሱ ኣለኹም። ኣብ ጸላኢ ከም ድላዩ ዝሃርመልኩም ቦታ ንርእስኹም ተእትውዎ ኣለኹም። የሱስ ክርስቶስ ንዘለኣለም ጎይታ እዩ። ስለዚ መጽሓፍ ቀጺሉ ከምዚ ኢሉ፣ ንሓዉ ዝጸልእ ዘበለ፣ ተወዲኡ፣ ዘበለ እንድሕር ኢሉ ኩሉ፣ ንሓዉ ዝጸልእ ዘበለ ኩሉ ቀታሊ ነፍሲ እዩ። ቀታሊ ነፍሲ ዝኾነ ኩሉ ድማ ናይ ዘለኣለም ህይወት ኣብኡ ከም ዘይትነብር ትፈልጡ ኢኹም። ብጣዕሚ ከቢድ ቃል እዩ። ርኢኹም ኣሕዋት፣ እቲ ንሓዉ ዝጸልእ ንሱ ቀታሊ ነፍሲ እዩ። መጀመርታ ትቐተል ነፍሲ ናይ ገዛእ ርእሱ ነፍሲ እዩ ዝቐትል። እቲ ንሓዉ ዝጸልእ ቀታሊ ነፍሲ እዩ። ጽልኢ ንሓውኻ ቀታሊ ነፍሲ እዩ ዝገብረካ። ጽልኢ ንሓውኻ ንነፍሲ የጥፍእ እዩ። ጽልኢ ንሓውኻ ንነፍሲ ይጎድእ እዩ። ጽልኢ ንሓውኻ ኣብ ናይ ሞት ዓለም የንብረካ እዩ። እረ ንፍራሕ፣ ንኣሕዋትና ክንጸልእ ንፍራሕ፣ ንሓፍትኺ ክትጸልኢ ፍርሒ። ኢየሱስ ፍቕሪ እዩ። ኣብ የሱስ ዝነብሩ ኸኣ ብፍቕሪ ዝመላለሱ ጥራሕ እዮም። ዝሃለወ ምግላጽ ይሃልኹም፣ ዝሃለወ ፍልጠት ይሃልኹም፣ እንተ ደኣ ፍልጠትኩም ንሓውኻ በደሉ ሓሊፍካ ኣብ ምፍቃር ዘየመላልሰኩም ኮይኑ፣ ፍልጠትኩም እውን ትኽክል ዘይክኸውን ይኽእል እዩ። ፍልጠትኩም እውን ትርጉም የብሉን። ምኽንያቱ ክሳብ ኣኽራን ዘግዕዝ እምነት እንተሃለወኒ፣ ብዙሕ ምስጢራት እንተፈለጥኩ፣ ንሓወይ ካብ ዘየፍቅር፣ ፍቕሪ ካብ ዘይትህልወኒ ግን ምንም ኣይጠቅምን እዩ ከም ዝብሎ መጽሓፍ ቅዱስ። ኩሉ ፍልጠትኩም ኣብ ፍቕሪ እንተ ደኣ ደየብጺሕኩም ምንም ኣይጠቅምን እዩ። ኣርኣያ ክትኮኑ ትኽእሉን ኢኹም። ኣርኣያ ክንከውን ኣይንኽእልን ኢና። ዘየፍቅር ተዛራቢ ኣርኣያ ኣይከውንን እዩ። ዘየፍቅር ሰባኺ ኣርኣያ ኣይከውንን እዩ። ዘየፍቅር ተገልጋሊ ኣርኣያ ኣይከውንን እዩ። ንትውልዲ ኣርኣያ ክርስቶስ እንኾኖም በቲ ፍቕሪ ዝኾነ ክርስቶስ ብፍቕሩ ምስ እንመላለስ እዩ። ንሓውኻ ምጽላእ ናይ መጨረሻ ሓደገኛን ኣብ ሓደጋ ዘእቱን መንገዲ እዩ። ምናልባሽ ቀሊል ነገር ክመስለና ይኽእል ይኸውን። ቀሊል ከም ዘይኮነ ግን ጎይታ ምስ መጸ ኢና ንፈልጦ። ኣነ ሎሚ ነግረኩም ኣለኹ ኣሕዋት፣ ንሓውኻ ምጽላእ ሓደጋ ኣለዎ። እቲ ንሓዉ ዝጸልእ ቀታሊ ነፍሲ እዩ። እቲ ቀታሊ ነፍሲ ድማ ናይ ዘለኣለም ህይወት ኣብኡ ትነብርና እዩ ድብል መጽሓፍ ቅዱስ። ሎሚ ንነሳሕ፣ ሎሚ ንመለስ። ርኢኹም፣ ጽልኢ ውሽጢ እዩ ድጅምር። ኣብ ደገ ብዙሕ ክንዛረብ ንኽእል ኢና፣ ኣብ ደገ ትሑታት ክንመስል ንኽእል ኢና። ውሽጥና ግን ብጽልእን ቂምታን ዓመፅን ተመሊኡ እንተ ደኣ ኣሎ፣ ሎሚ ንመለስ። እቶም ንብኽያት ንቓንዛ ንኾኖም ዘለና ኣሕዋት ይቕሬታ ንሕተቶም። ንኣሕዋትና ክንሃርም ምንም ደይመስለና ዘሎ፣ ተመለሱ፣ ተነስሑ፣ ኣብ ሓደጋ ከይትወድቁ። ኣብ ሓደጋ ከይትወድቂ ተመለሲ። ምኽንያቱ ኣምላኽ ዘፍቅሮ ንስኺ ክትጸልእዮ መን ኣፍቂዱልኪ? ኣምላኽ ዘፍቀሮ ኣነ ክጸልኦ መን ኣፍቂዱለይ? ሓወይ ኣብ ቅድሚ ኣምላኽ ዝኸበረን ዝተፈቐረን ካብ ኮነ ምንም ኣማራጺ የለን። ባህ ኢሉኒ ነቲ ቅድሚ ኣምላኽ ዝኸበረ ከኽብሮ እዩ ዝግበአኒ። መጽሓፍ ቅዱስ ከምዚ ይብል ቀጺሉ፣ ንሱ ኢሉ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግበአና እዩ። ግናኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ እሞ ሓዉ ተሸጊሩ ከሎ እናረኣዩ ድንጋጺኡ ዘይዓጽወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር? ኣቱም ደቀየ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ኣቱም ደቀየ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ከምቲ ንሱ ህይወቱ ብክንዳና ዘሕለፈ ንሕና ድማ ንኣሕዋትና ምሽ ክንጸልኦም ክሳዕ ህይወትና ኣብ ክንድኦም ከነሕልፍ ይግበአና እዩ። ናይ ማንም ጸላእቲ ትኹኑ ንነብስኹም ከይትቐትሉ፣ ናይ ማንም ጸላእቲ ትኹኑ ኣብ ሓደጋ ከይትኣትዉ፣ ናይ ማንም ጸላእቲ ትኹኑ ኣብ ሞት ከይትነብሩ። ንሓዉ ዝጸልእ ኣብ ሞት ኣብ ጸልማት እዩ ዝነብር። ንሓዉ ዝጸልእ ኩሉ ካብ ኣምላኽ ኣይኮነን፣ ካብቲ እኩይ ዲያብሎስ። ከምቲ ኣቤል ካብቲ እኩይ ዲያብሎስ ሓሳብ ተሰኪሙ ንሓዉ ዘጥፍአ ቃየል፣ ልክዕ ድማ ንሕና ከምኡ ካብቲ እኩይ ዲያብሎስ ከይከውን ሓሳብና ንመርምሮ። ኣምላኽ ሰማይ ይባርኽኩም። ሎሚ ንጎይታና የሱስ ክርስቶስ ወሲንኩም ዘይተቐበልኩም ሰባት ንጎይታ ክትቀበልዎ ዕድመ የቕርበልኩም። እታ መዓልቲ ምድሓን ሎሚ እያ፣ ሎም ተቐበልዎ። እቶም ክትቀበሉ ንጎይታ ዝወሰንኩም እዛ ጸሎት ጸልዩ ምሳይ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ኩሉ ከፊሉ ከም ዝፈጸሞ ይኣምን ኣለኹ። ኢየሱስ ክርስቶስ ስለይ ከም ዝሞተ ይኣምን ኣለኹ። ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ ይኣምን ኣለኹ። ንኢየሱስ ክርስቶስ ብምእማነይ ካብዛ ሰዓት እዚኣ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። ክርስቶስ ጎይታየን መድሓኒየን ኣምላኸይን እዩ። መንፈስ ቅዱስ ብእምነት ብሽም የሱስ ሎሚ ይቕበለካ ኣለኹ። ኣሜን። እዚኣ ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኮንታክት ግበሩና። ኣምላኽ ሰማይ ይባርኽኩም። ሻሎም።